ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ሰላምታና ይብጻሕኩም። ዝኸበርኩም ተዓዘብትና ከመይ ተምስዩ? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና ይስዕብ። ፕሮጀክት ሕርሻ ደቡባዊ ምዕራብ ጋሽ ባርካ ኣብ መስኖኣዊ ሕርሻ ውጽኢታዊ ስራሕ ይዓምም ኣሎ። ኣብ ሓጋዝ ዋጋታት ሃለኽቲ ኣብ ልዕሊ ዝወሰኻ ትካላት ስጉምቲ ይውሰድ ኣሎ። ማእከል ጥዕና ፈሮ ኣብ ምውሓስ ጥዕና ሕብረተሰብ ዓቢ ኣስተዋጽኦ ትገብር ኣላ። ኣሜሪካ ኣብ ዒራቕ ዝንቀሳቐሱ ምልሻታት ስጉምቲ ክትወስድ ከም እትኽእል ኣጠንቂቓ። ሩስያ ፕረዚደንት ትራምፕ ኣብ ልዕሊ ፕረዚደንት ቬንዙዌላ ንዝመስረቶ ክሲ ተቓዊማቶ። ፕረዚደንት ትራምፕ ልዕሊ 2 ትሪልዮን ዶላር ብባይቶ ክስላዕ ንዝተወሰነ ብኽታሙ ኣጽዲቕዎ። ፕሮጀክት ሕርሻ ደቡባዊ ምዕራብ ጋሽ ባርካ ኣብ መስኖኣዊ ሕርሻን ሃብቲ እንስሳን ውጽኢታዊ ስራሕ ይዓምም ከም ዘሎ ተገሊጹ። ወኪል ኤሪና ተስፋኣለም ሰሎሙን ንዘዳለዎ ዜናዊ ጸብጻብ ኣሮን ዓንዳይ ከቕርቦ እዩ። ኣብ ትሕቲ ኮርፖሬሽን ዝራእትን ጥሪትን ዝመሓደር ፕሮጀክትታት ሕርሻ ደቡባዊ ምዕራብ ዞባ ጋሽ ባርካ፣ ኣብ መስኖኣዊ ሕርሻን ምስሳን ሃብቲ እንስሳን ዘሰላስሎ ዘሎ ንጥፈታት ጽቡቕ ውጽኢት ይርከቦ ከም ዘሎ ኣካየድትን ሰራሕተኛታትን ሓቢሮም። እቲ ኣብ ገርሰት፣ ፌስኮ፣ ዓዲ ዑመር፣ ዓለግድር፣ ከባቢ ከታይ፣ ፋንኮራውን ተሰነይን ዝካየድ ዘሎ መስኖኣውን ክረምታውን ሕርሻታት፣ ብቐንዱ ኣብ ምውዳድ መሰረታዊ ሕርሻዊ ትሕተ ቅርጺ ዘተኮረ ኮይኑ፣ ጎኒ ጎኒ እቲ ንርሑቕ ዝጠመተ መደባት፣ ኣሕምልቲ፣ ፍረታትን ኣእካልን ብምልማዕ፣ ኣብ ምምላእ ጠለብ ዕዳጋታት ዘይነዓቕ ኣበርክቶ ይገብር ከም ዘሎ ሓላፊ እቲ ፕሮጀክትታት ኣቶ ሓይለዝጊ ሃብተ ገሊጹ። እዞም ኣብዚ ከባቢና ዘለዋ ዓድታት ከኣ ቀንዲ ተጠቀምቲ ናይዚ ሕርሻ እዚ ኮይነን ሰሪሖም፣ ፍረ ረሃጾም ናብርኦም ዘመሓይሽሉ ኩነታት ተፈጢሩ፣ እዚ ዕድል እዚ 10 ዓመት ዝተጠቀምቲ ኮይኖም ኣለዉ። ምክንያቱ ሓደ ብቐንዱ እቲ ሰሪሖም ድራር ስድራ ቤቶምን ድራር እለቶምን ሒዞም ኣትዉ ኣለዉ። ካልኣይ ልምዲ ናይ ስራሕ ኣጥርዮም ኣለዉ። ምሩጻት ናይ ጸባን ስጋን ጥሪት ንምስሳን ዝካየድ ዘሎ ጻዕሪ እውን ኣተባባዒ ውጽኢት ይርከቦ ከም ዘሎ ዝሓበረ ኣቶ ሓይለዝጊ፣ እተን ፕሮጀክትታት ነበርቲ ምስ ዘመናዊ ሕርሻ ክላለዩን ናይ ስራሕ ዕድል ክረኽቡን ከም ዝሓገዛ ኣረዲኡ። ሓላፊ ፕሮጀክት ሕርሻ ፌስኮ ኣቶ ማሕሙድ መሓመድ ዑስማን ብወገኑ፣ ኣብ ምስሳን ሃብቲ እንስሳን ዘመናዊ ሕርሻን ከም ዝነጥፉ ብምሕባር፣ ዛጊት ልዕሊ 1500 ኣግራብ ፓፓዮ፣ ኣራንሺ፣ ተምርን ማንጉስን ተተኺሉ ኣብ ጽቡቕ ደረጃ ከም ዝርከብ ሓቢሩ። እዚ ሕርሻ እዚ ጠቕላላ ኣብ ኣእካል፣ ኣሕምልቲ፣ ፍረታት ኣብኡ ዝነጥፍ ኮይኑ፣ ካልእ እውን ናይ ጥሪት፣ ልምዓት ጥሪት፣ ኩለን ዓይነታት ጥሪት፣ ኣባጊዕ፣ ከብቲ፣ ኣግማል ኣብ ምርባሕ እውን ይነጥፍ እዩ። ነዚአን ክልተ ጨናፍር ሒዙ እዩ ዝሰርሕ፣ ልምዓት ጥሪትን ልምዓት ዘራእቲን። ኣብ ልምዓት ዘራእቲ እዚአን ዝጠቐስናየን ቀዋሚ ተኽሊ፣ ኣራንሺ፣ ማንጉስ፣ ተምሪ፣ ብውሑድ ዓቐን ከኣ ከም ፈተነ ፓፓዮ ኣብዚ ሓጺር ግዜ ኣተኣታተናዮ ኣሎ ማለት እዩ። ኣብ ኣሕምልቲ እቲኦም ልሙዳት ሽጉርቲ፣ በርበረ፣ ኮሚደረ ኣብአን ዝያዳ ጸቒጥና ንሰርሕ። ኣብዚ ሎሚ ዓመት ዝያዳ ዘፍረናዮ ኮሚደረ ኮይኑ፣ ኣብ እቶታውነት፣ እቲ ዝለዓለ እቶታውነት ሎሚ ዓመት ረኺብናሉ፣ ኣብዚ ዓመት እዚ ማለት እዩ። ኣብቲ ፕሮጀክት ካብ ዝነጥፉ ሞያውያን መንእሰያትን ነበርትን ድማ፣ ሞያኦም ብግብራዊ ስራሕ ዘማዕብሉሉን ሰሪሖም መነባብሮኦም ዝመርሑሉን ዕድል ከም ዝረኸቡ ብምጥቃስ፣ በብወቕቱ ዝፈሪ ኣሕምልቲ እውን ዕዳጋታት ኣብ ምርግጋእ ኣስተዋጽኦ ይገብር ምህላው ገሊጾም። ምትሓዝ ምስ ሞያዊ ዕብየትካ ምትሓዝ ዘለዎ ስራሕ እዩ። ብኸመይ ኮሚደረ እንተወሲድና ንኣብነት፣ ከም ኣብነት ንሓንቲ ኮሚደረስ ብኸመይ ተፍልሳ? ብኸመይ እንታይ ዓይነት ክንክን ትህባ? ኣበይ ወቕቲ ትዘርኣ? እንታይ ካልእ ካልእ እንታይ ፕራክቲካል ኣግሪካልቸራል ፕራክቲክስ ትሓልፍ ሲ ገለ ነገር ብቲዮሪ ክትመሃሮን ብስታ ክትመሃሮን በበይኑ ኣብ ግብሪ። ሕርሻ ተማሂረ ኣብዚ እውን ሕርሻ እዩ ጸኒሕኒ ማለት እዩ። እቲ ብድሆታትን ዕድላትን ኣሎ፣ ነናቱ ኣለዎ። ኣብ ስራሕ ግን ኩሉ ነገር ኣሎ። ኣብ ስራሕ ትምህርቲ እውን ኣሎ። ፕሮጀክት ሕርሻ ፌስኮ ሓደ ካብ ዓበይቲ ፕሮጀክትታት ሕርሻ ደቡባዊ ምዕራብ ዞባ ጋሽ ባርካ ኮይኑ፣ ኣብ ናይ ሎሚ ዓመት ናይ ምህርቲ ወቕቲ ጥራይ 11,000 ኩንታል ኮሚደረ ከም ዘፍረየ ሰነዳቱ የመልክቱ። ምምሕዳር ከተማ ሓጋዝ ኣብ ዋጋታት ሃለኽቲ ዘይምኽኑይን ዘይሕጋውን ወሰኽ ኣብ ልዕሊ ዝገበራ ትካላት ስጉምቲ ይወስድ ኣሎ። ሓላፊ ምቁጽጻር ሕግን ስርዓትን ንኡስ ዞባ ሓጋዝ ኣቶ ሴናዎ እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ንነጋዶን ወነንቲ ትካላትን መስርሕ ዕዳጋታትን ዋጋታትን ዝምልከት ቀጻሊ ሓበሬታን መጠንቀቕታን ክወሃብ ምጽንሑ ብምጥቃስ፣ ኣብዚ ቅንያት እዚ ንዝተራእየ ጥሕሰትን ናህሪ ዋጋታትን ንምቁጽጻር ዝቖመት ኮሚቴ ካብ 26 መጋቢት ጀሚራ ተሪር ስጉምትን መቕጻዕትን ትወስድ ከም ዘላ ሓቢሮም። በዚ መሰረት ኣስታት 80 ትካላት ከተማ ሓጋዝ ከም ቀዳማይ ስጉምቲ ገንዘባዊ መቕጻዕቲ ከም እተወሰነለን ክሳብ መቕጻዕተን ዝኸፍላ ድማ ከም እተዓጽዋ ኣብሪሁ። እቲ ናይ ምቁጽጻር ስራሕ ቀጻሊ ምዃኑ ዝገለጸ ኣቶ ዜናዊ፣ ነቲ ዝወሃብ ዘሎ ሓበሬታ ዕሽሽ ኢለን ዋጋታት ወሲኸን ክሸጣ ዝተረኽባ ዘይሓላፍነታውያን ትካላት ተሪር ስጉምቲ ክውሰደለን ምዃኑ ብምርግጋጽ፣ ትካላት ኣብ ዝሸጥኦ ሃለኽቲ ነገራት ሓላፍነታውያን ክኾና ኣተሓሳሲቦም። ቤት ጽሕፈት ሕግን ስርዓትን ዞባ ማእከል እውን ኣብ ልዕሊ ተመሳሳሊ ናህሪ ዋጋታት ዝገበራ ትካላት ካብ 3,000 ክሳብ 25,000 ናቕፋ ዝበጽሕ ገንዘባዊ መቕጻዕቲ ከም ዝበየነ ዝፍለጥ እዩ። ማእከል ጥዕና ፎሮ ተመሓላለፍቲ ሕማማት ብምክልኻልን ንቕሓት ህዝቢ ኣብ ዘመናዊ ሕክምና ክብ ብምባልን ኣብ ምውሓስ ጥዕና ሕብረተሰብ ዓቢ ኣስተዋጽኦ ትገብር ኣላ። ኣብቲ ማእከል ዝነጥፉ ሞያውያን ንኤሪና ኣብ ዝሃብዎ ቃል፣ እታ ብሰለስተ ኣባላትን ውሱን ዓቕምን ዝጀመረት ትካል ጥዕና፣ በብእዋኑ ብዝተኣታተወላ ናውትን ዓቕሚ ሰብን ዝተማልኣ ኣገልግሎት ትህብ ከም ዘላ ሓቢራ። ሕጽረት ዓቕሚ ሰብን ናውቲ ስራሕን ዝነበሮ ኣገልግሎት ላቦራቶሪ፣ ኣብዚ ግዜ እዚ እኹል ዓቕሚ ሰብን መሳርሕታትን ዓጢቑ፣ ኣብ ምቅልጣፍ መስርሕ መርመራን ምቅላል ሃልኪ ነበርትን ዓቢ ኣበርክቶ ይገብር ከም ዘሎ ዝጠቐሱ እቶም ሞያውያን፣ ንጂኦግራፍያዊ ኣቃውማ እቲ ንኡስ ዞባ ኣብ ግምት ብምእታው ዝረአ ሕጽረታት ከም ዝማላእ ጽኑዕ እምነቶም ገሊጾም። ካብ ርሑቕ ከባቢታት ዝመጻ ነፍሰ ጾራት ቅድሚ ወርሒ ኣብ መጸበዪ ጸኒሐን ከም ዝገላገላ ይግበር ስለ ዘሎ፣ ኣብ ርእሲ እቲ ኣብ ምውሓስ ጥዕነአንን ጥዕና ዕሸለንን ዘለዎ ኣስተዋጽኦ፣ ብዛዕባ ክንክን ቅድምን ድሕርን ሕርስን ካልእ ጥዕና ጠቀስ መዳያትን ኣስተምህሮ ይረኽባ ከም ዘለዋ ኣብሪሆም። ኣብ 2019 ኣብታ ትካል ናይ ዝተገላገላ ነፍሰ ጾራት ቁጽሪ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ10 ሚእታዊት ከም ዝዓበየ፣ ሸፈነ ክታበት ህጻናት እውን በብእዋኑ ዕቤት የመዝግብ ከም ዘሎ ዝሓበሩ እቶም ሞያውያን፣ ብዛዕባ ጎዳእቲ ልምድታትን ጽሬት ኣከባብን እውን ዕቱብ ስራሓት ከም ዘካይዱ ብተወሳኺ ኣፍሊጦም። ንሳቶም ኣብ መወዳእታ ብደረጃ ዓለም ጥዕናዊ ስግኣት ኮይኑ ዘሎ ሕማም ቫይረስ ኮሮና ንምክልኻል ኣብ ምብራኽ ንቕሓት ህዝቢ ዘተኮረ ንጥፈታት ይሰላሰል ከም ዘሎ ብምሕባር፣ በብእዋኑ ብሚኒስትሪ ጥዕና ዝወጽእ ዘሎ መምርሕታት ንምትግባር ኣበርቲዖም ይነጥፉ ምህላዎም ኣነጺሮም። ኣስታት 25 ኣባላት ዘለዋ ማእከል ጥዕና ፎሮ ንምምሕዳራት ከባቢ ማልካ፣ ኣይሮማለ፣ ሓድሽ፣ ዙላ፣ ኣፍታን ፎሮን ኣገልግሎት ትህብ። ኣሃዱ ጎስጓስን ሓበሬታን እዚ ህዝባዊ ሰራዊት ንኣስታት ክልተ ወርሒ ብሞያ ዘሰልጠኖም 35 ደቂ ኣንስትዮ ዝርከብኦም 122 ኣባላቱ ኣብ ከተማ ከረን ኣመሪቖም። እቲ ኣብ ክልተ እብረ ዝተዋህበ ስልጠና ዓውድታት ስርዓተ ድምጺ፣ ምእላይ መድረኽ፣ ባህላውን ሙዚቃውን ትልሂታት፣ ደረቕን ተንቀሳቓስን ካሜራ፣ ከምኡውን መባእታዊ ትምህርቲ ምእካብን ምምስራሕን ሓበሬታ ዘጠቓለለ እዩ። ሓላፊ ጎስጓስን ሓበሬታን እዚ ህዝባዊ ሰራዊት ሳልሕ መሓመድ ኣብ ዝሃቦ ቃል፣ እቲ ዕላማ ኣብ ዝተፈላለየ ቦታታት ንዝነጥፉ መንእሰያት ኣባላቱ ኣብ ዓውዲ ስነ ጥበብ ዝጸንሖም ሞያዊ ኣፍልጦ ክብ ብምባል ኣድማዒ ንጥፈታት ንምስልሳል ከም ዝኾነ ኣብሪሁ። ርእሰ መምህር ቤት ትምህርቲ እዚ ህዝባዊ ሰራዊት ኣቶ ኤፍሬም መኮነን ብወገኑ፣ ነቲ ስልጠና መቐጸልታ ናይቲ ኣብ ዝሓለፈ ዓመታት ክወሃብ ዝጸንሐ ተመሳሳሊ ስልጠናታት ምዃኑ ብምሕባር፣ ንዝያዳ ኣድማዒ ውጽኢት ዝደፍእ ምዃኑ ኣነጺሩ። እንትርፎ ድሌትን ተበግሶን ናይ ስነ ጥበብ ኣፍልጦን ክእለትን ከም ዘይጸንሖም ዝሓበሩ ሰልጠንቲ፣ ሎሚ ግን ንዝቐሰምዎ ስልጠና ምርኩስ ገይሮም ከም ሞያ ንምዕባዩ ብዝለዓለ ክሰርሑ ምዃኖም ኣረጋጊጾም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ኣብ ዒራቕ ዝንቀሳቐሱ ምልሻታት ወተሃደራዊ ስጉምቲ ከካይድ ከም ዝኽእል ኣጠንቂቑ። እቲ ምምሕዳር ነዚ መጠንቀቕታ እዚ ዝህብ ዘሎ፣ እቶም ዕጡቓት ኣብ ልዕሊ እቲ ኣብ ከተማ ባቕዳድ ዝርከብ ወተሃደራዊ መዓስከራት ኣሜሪካ ተደጋጋሚ መጥቃዕቲ ሮኬት ከም ዘካየዱ ብምውቃስ እዩ። ሰብ መዚ ምክልኻል ኣሜሪካ ነቶም ብኢራን ከም ዝድገፉ ዝገለጽዎም ዕጡቓት ንምድምሳስ ኣብ ዒራቕ ተወሳኺ ሰራዊት ምውፋር ከም ዘድሊ እውን ኣሚቶም ኣለዉ። እዚ ውጥን እዚ ተግባራዊ እንተኾይኑ፣ ጸጥታዊ ኩነታት ዒራቕ ዝኸፍኣ ኣንፈት ክሕዝ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይእምቱ። ብዘይካዚ፣ እቲ መደብ ኣብ መንጎ ኣሜሪካን ዒራቕን ንዝጸንሐ ኩሉ መዳያዊ ዝምድናታት ኣብ ሓደጋ ከየእትዎ ስግኣት ኣሎ። ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ኣብ ከተማ ባዕዳድ ድሕሪ ምቕንጻላ፣ ዝምድና ክልቲኤን ሃገራት ብኣሉታ ከም እተጸልወ ይግለጽ። ሰራዊት ኣሜሪካ ኣብ ዝሓለፈ ቀረባ ግዜ ከም መልሰ ግብሪ ናይቲ ኣብ ከተማ ባዕዳድ ኣብ ልዕሊ ዝርከብ መዓስከራቱ ዝተኻየደ መጥቃዕትታት ሮኬት ኣብ ልዕሊ መዓስከራት ሰራዊት ዒራቕ ደብዳብ ነፈርቲ ምክያዱ ይዝከር። መንግስቲ ዒራቕ ነቲ መጥቃዕቲ ብትሪ ምኹናኑ እውን ዝፍለጥ እዩ። ኣሜሪካ ካብ 2003 ኣብ ዒራቕ ወተሃደራዊ ምትእትታው ተካይድ ከም ዘላን ኣብታ ሃገር ኣሽሓት ወተሃደራት ከም ዘለዋን ጸብጻባት ይጠቕሱ። ሩስያ፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ፕረዚደንት ቬንዙዌላ ንዝመስረቶ ክሲ ምስግጋር ዕጽረ ፋርስ ተቓዊማቶ። እቲ ስጉምቲ መቐጸልታ ናይቲ ኣሜሪካ ውሽጣዊ ጉዳያት ቬንዙዌላ ንምእታው ክተካይዶ ዝጸንሐት ምንቅስቓስ ምዃኑ ዝወቐሰ ሚኒስትሪ ጉዳያት ወጻኢ ሩስያ፣ ኣብታ ላቲን ኣሜሪካዊት ሃገር ኣንጻር ለበዳ ቫይረስ ኮሮና ንዝካየድ ዘሎ ጻዕሪ ከተዓናቕፎ ከም ዝኽእል ኣጠንቂቑ ኣሎ። ምምሕዳር ፕረዚደንት ትራምፕ፣ ፕረዚደንት ቬንዙዌላ ኒኮላስ ማዱሮ፣ ከምኡውን ሓያሎ ሰበ ስልጣን እታ ሃገር ኣብ ምስግጋር ዕጸ ፋርስ ምስ ዝተዋፈሩ ወገናት ክተሓባበሩ ምጽንሖም እዩ ኣብ ሳልስቲ እዚ ከሲሱ። ይኹን እምበር፣ እቲ ክሲ ኣካል ናይቲ ንመንግስቲ ፕረዚደንት ማዱሮ ካብ ስልጣን ንምእላይ ክካየድ ዝጸንሐ ዘመተ ምዃኑ እዮም ሰበ ስልጣን ቬንዙዌላ ገሊጾም። ኣሜሪካ ኣብ መጀመርታ 2019 ባዕሉ መራሒ መሰጋገሪ መንግስቲ ቬንዙዌላ ምዃኑ ንዝኣወጀ ሁዋን ጓይዶ ድሕሪ ምድጋፋ፣ ምስ መንግስቲ ቬንዙዌላ ዝጸንሓ ዝምድና ናብ ዝኸፍአ ደረጅኡ ከም ዝዓረገ ዝፍለጥ እዩ። ፕረዚደንት ዶናልድ ትራምፕ ብሰንኪ ለበዳ ቫይረስ ኮሮና ንዝስዕብ ዘሎ ማሕበረ ቁጠባዊ ክሳራታት ንምቅላል ልዕሊ 2 ትሪልዮን ዶላር ክስላዕ ብባይቶ ሃገሩ ንዝሓለፈ ውሳነ ብኽታም ኣጽዲቕዎ። ሰበ ስልጣን ሰልፍታት ዴሞክራትስን ሪፓብሊካንን እቲ ህጹጽ ባጀት ክስላዕ ብ25 መጋቢት ኣብ ስምምዕ ከም ዝበጽሑ ዝፍለጥ ኮይኑ፣ እዛ ገንዘብ እዚ ኣሜሪካ ኣብ ዘመናዊ ታሪኻ ንተመሳሳሊ ዕላማ ካብ ዝሰላዓቶ ዝዓበየ ምዃኑ ጸብጻባት ይጠቕሱ። ዝዓበየ ክፋል እቲ ባጀት ብሰንኪ ለበዳ ቫይረስ ኮሮና ንጥፈታተን ኣቋሪጸን ንዘለዋ ትካላት ካብ ጥፈሻ ንምድሓን፣ ከምኡውን ሸቕለት ኣልቦ ኮይኖም ዘለዉ ብሚልዮናት ዝቑጸሩ ሰራሕተኛታት ንምርዳእ ከም ዝውዕል ተፈሊጡ። እዚ ከምዚ ኢሉ እንከሎ፣ እዚ ጸዲቑ ዘሎ ባጀት መንግስቲ እታ ሃገር ንነፍሲ ወከፍ ኣሜሪካዊ 1200 ዶላር ሓገዝ ክገብር ንዘውጽኦ መደብ ኣብ ምትግባር ኣስተዋጽኦ ከም ዝህልዎ እዩ ዝግለጽ። ኣብ ኣሜሪካ ብቫይረስ ኮሮና ናይ ዝተለኽፉ ሰባት ቁጽሪ ልዕሊ 100,000፣ ናይ ዝሞቱ ድማ ልዕሊ 1700 በጺሑ ከም ዘሎ ጥዕናዊ ጸብጻባት ይሕብሩ። ትማሊ 27 መጋቢት ኣብ ኢጣልያ 919 ሰባት ብሕማም ቫይረስ ኮሮና ከም ዝሞቱ፣ እዚ ድማ እቲ ቫይረስ ካብ ዝኽሰት ኣብ ውሽጢ 24 ሰዓታት ዝዓበየ ብዝሒ ምዃኑ ተገሊጹ። በዚ መሰረት ኣብ ኢጣልያ ብጠቕላላ በቲ ቫይረስ ተለኺፎም ዝሞቱ ሰባት ልዕሊ 9000 ክበጽሑ እንከለዉ፣ ቁጽሪ በቲ ሕማም ዝተለኽፉ ድማ ናብ ኣስታት 87,000 ብምዕራጉ፣ እታ ሃገር ንኣሜሪካ ተኸቲላ ዝበዝሐ መጠን መልከፍቲ ቫይረስ ኮሮና ዝተመዝገበላ ሃገር ኮይና ኣላ። ኣብ ኣህጉር ኤውሮጳ ንኢጣልያ ስዒባ ዝበዝሐ መልከፍትን ህልቂትን ግዳያት ቫይረስ ኮሮና ተመዝጊቡላ ኣብ ዘሎ ስጳኛ እውን፣ ኣብ ውሽጢ ዝሓለፈ 24 ሰዓታት ተወሰኽቲ 769 ሰባት ከም ዝሞቱ ሰብ መዚ ጥዕና እታ ሃገር ገሊጾም። መጠን ሓድሽ መልከፍቲ ካብቲ ኣቐዲሙ ዝነበረ 14 ሚእታዊት ናብ 12 ሚእታዊት ከም ዝጎደለ ዝሓበሩ እቶም ሰብ መዚ፣ ጸኒዑ ዘሎ ህጹጽ ናይ እዋን ሓደጋ ድንጋገ እንተወሓደ ክሳብ መፋርቕ ዝመጽእ ወርሒ ሚያዝያ ከም ዝጸንሕ ኣፍሊጦም። ብጠቕላላ ኣብ ስጳኛ ብቫይረስ ኮሮና ናይ ዝተለኽፉ ሰባት ቁጽሪ ልዕሊ 72,000 ክበጽሕ እንከሎ፣ 9444 ካብኦም ኣብ ምምካት ናይቲ ለበዳ ዝተዋፈሩ ክኢላታት ጥዕና ምዃኖም ክፍለጥ ተኻኢሉ ኣሎ። ብደረጃ ዓለም ቁጽሪ በቲ ቫይረስ ዝተለኽፉ ናብ ልዕሊ 620,000፣ ቁጽሪ ዝሞቱ ድማ ናብ ኣስታት 29,000 ክብ ከም ዝበለ ጸብጻባት ጥዕና ይሕብሩ። ውድብ ጥዕና ዓለም ኣብቲ ኣንጻር ቫይረስ ኮሮና ዝካየድ ዘሎ ጥዕናዊ መኸተ ክኢላታት ጥዕና ዝጥቀሙሉ ዝተፈላለየ መከላኸሊ መሳርሒታት ናብተን ብቐዳምነት ተጠቒዐን ዘለዋ 74 ሃገራት ከም ዝለኣኸ ኣፍሊጡ። እቲ ውድብ ብዘይካዚ ኣብ ዝመጽእ ቀረባ መዓልታት ተመሳሳሊ ቁጽሪ ዘለዎ ጥዕናዊ መሳርሒታት ናብ ካልኦት 60 ሃገራት ንምልኣኽ ወጢኑ ይሰርሕ ከም ዘሎ እውን ኣረዲኡ። ኣብተን ለበዳ ቫይረስ ኮሮና ብብዝሒ ዝረኣየለን ዘሎ ሃገራት ንምምካቱ ኣብ ዝካየድ ዘሎ ሰፊሕ ጥዕናዊ ወፍሪ ዝሳተፉ ዘለዉ ክኢላታት ጥዕና ብብዝሒ ይልከፉ ምህላዎም እዩ ዝግለጽ። ኣብ ስጳኛ፣ ኣሜሪካን ኢጣልያን በቲ ቫይረስ ዝተለኽፉ ሞያውያን ጥዕና ብብዝሒ ከም ዝርከቡ ይሕበር። መራሒ ቀንዲ ተቐናቓኒ ሰልፊ እስራኤል ዝኾነ ቤኒ ጋንትዝ ከም መራሒ ባይቶ ኮይኑ ከገልግል ብባይቶ እታ ሃገር ድሕሪ ምምራጹ፣ ኣብ መንጎ እቲ ንሱ ዝመርሖ ሰልፍን ብቐዳማይ ሚኒስተር ቤንያሚን ናታንያሁን ዝምራሕ ሰልፍን ልፍንታዊ መንግስቲ ንምምስራት ዘኽእል ባይቶ ከም እተጣጥሐ ተገሊጹ። እቲ ኣቐዲሙ ምስ ቀዳማይ ሚኒስተር ናታንያሁ ልፍንታዊ መንግስቲ ንምምስራት ፍቓደኛ ከም ዝኾነ ክገልጽ ዝጸንሐ ጋንትዝ፣ ኣብ ዝሃቦ መግለጺ፣ ተኸሲቱ ብዘሎ ለበዳ ቫይረስ ኮሮና ምምስራት ማእከላይ መንግስቲ ግዜ ዝጠልቦ ህጹጽ ጉዳይ ብምዃኑ ነቲ ስጉምቲ ክወስድ ከም እተገደደ እኳ እንተሓበረ፣ ካብ ሓያሎ ደገፍቱ ግን ከቢድ ተቓውሞታት ገጢምዎ ኣሎ። በዚ ዝተበጽሐ ምርድዳእ መሰረት፣ ክልቲኦም መራሕቲ ተቐናቐንቲ ሰልፍታት ነቲ ዝተመስረተ ልፍንታዊ መንግስቲ እስራኤል በብእብረ ክመርሕዎ ምዃኖም ተገሊጹ። ኣብ እስራኤል ንመንግስቲ ዝመርሕ ሰልፊ ንምምራጽ ሰለስተ ምርጫታት እኳ እንተተኻየደ፣ ሓደ ሰልፊ ዓብላሊ ድምጺ ክረክብ ስለ ዘይከኣለ ግን፣ ንዝሓለፈ ሓያሎ ኣዋርሕ እታ ሃገር ኣብ ፖለቲካዊ ነውጺ ኣትያ ምጽንሓ ዝፍለጥ እዩ። ፕረዚደንት እስራኤል ሬቨን ሪቭሊን ነቲ ኣብቲ ምርጫታት ዝለዓለ ድምጺ ዝረኸበ ጋንትዝ መንግስቲ ክምስርት እኳ እንተሓተቶ፣ ብዘይ ደገፍ ናይቲ ብናታንያሁ ዝምራሕ ሰልፊ ሊኩድን ምስኡ ዝተላፈኑ ሰልፍታትን ግን ክዕወት ከም ዘይከኣለ እዩ ዝሕበር። እዚ ፖለቲካዊ ነውጺ ነቲ ኣብ እስራኤል ልዕሊ 2600 ሰባት ለኺፉን ሸሞንተ ሰባት ቀዚፉን ዘሎ ለበዳ ቫይረስ ኮሮና ንምምካትን ብሰንኩ ዝሰዓበ ቁጠባዊ ቅልውላው ንምቅላስን ንዝካየድ ጻዕርታት ዓንቂጽዎ ከም ዘሎ ድማ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ናይ መወዳእታ ዜና። ኣንጻር መንግስቲ ካሜሮን ዝንቀሳቐስ ዕጡቕ ጉጅለ ቫይረስ ኮሮና ንምግታእ ተኹሲ ናይ ምቁራጽ ስጉምቲ ከም ዝወስድ ኣፍሊጡ። ትግባረ እቲ ስጉምቲ ካብ 29 መጋቢት ከም ዝጅምር ዝገለጸ እቲ ጉጅለ፣ ካልኦት ዕጡቓት ጉጅለታት ተመሳሳሊ ውሳነ ክወስዱ ጸዊዑ። እቲ ዕጡቕ ሓይሊ፣ ውድብ ሕቡራት ሃገራት ሕማም ኮሮና ንምግታእ ኩሎም ዕጡቓት ጉጅለታት ተኹሲ ናይ ምቁራጽ ስጉምቲ ክወስዱን ዘቕረቦ ጻውዒት ዘተግበረ ናይ ፈለማ ኮይኑ ኣሎ። ይኹን እምበር፣ ኣብ ካሜሩን ሓያሎ ዕጡቓት ጉጅለታት ነቲ ጻውዒት ብዘይምቕባሎም፣ ስምምዕ ናይዚ ሓደ ጉጅለ ንበይኑ ኣኻሊ ክኸውን ከም ዘይክእል ናይ ቀረባ ተዓዘብቲ ይገልጹ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ተፈጺሙ ኣሎ። ብምክትታልኩም ነመስግን። ብሩኽ ምሸት።